ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ ንኹልና ዝጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና እምበኣር ኣብ ህይወትና ሕጉሳትን ቅሱናትን እቲ ንደልዮ ዕላማ ዘይበጻሕና እንተኾይንና፣ እዛ ቪድዮ እዚኣ ንዓኻ ወይ ንዓኺ ሓጋዚት ክትከውን ትኽእል እያ። ምኽንያቱ ኣብ ህይወትና ዘይዕውቱና ነገራት ንደጋግሞም ባህርታት ስለ ዘለዉና እዮም። ወይ ኣብ ህይወትና ክንዕወት ዘይከኣልና ኣብቲ ዘይምዕዋትና ነኺስና ስለ ዝተረፍና ክኸውን ይኽእል እዩ። ስለዚ ኣብዛ ናይ ሎሚ ቪድዮ ከመይ ጌርና እቲ ሕጂ ዘለናዮ ደረጃ ምዕባለ ወይ ዕቤት ዘየሕጉሰና እንተኾይኑ ናብቲ ዝለዓለ ደረጃ ክንበጽሖ ንደሊ ክንበጽሕ ንኽእል ትሕግዝ ዝበልኳ መኻሪትን ኣተባባዒትን ቪድዮ እያ እሞ ሃየ ናብኣ። ናይ ሎሚ ኣርእስቲ ትምህርትና እምበኣር Advice on how to get your life together፣ ከመይ ጌርካ ህይወትካ ፋሕፋሕ ኢሉካ ዘሎ ጥርንፍ ኣቢልካ ናብቲ ትደልዮ ሒዝካዮ ክትከይድ ትኽእል፣ ናብቲ ትደልዮ ክትበጽሕ ትኽእል እያ ትብል እታ ኣርእስቲ እሞ በብሓደ ክንጅምር። ቀዳማይ ጌጋ ኣብ ህይወትና ርድኢት ዘለና እንተሎ ብዛዕባ ሓጎስ ዝምልከት እዩ። ሓጎስ ደድሕሪኡ እናጎየኻ ደድሕሪኡ እናሃደንካ ትሕዞ ነገር ኮይኑ ይስምዓና። ብኻልእ ኣዘራርባ ሓጎስ ኣበይ ዘሎ እዩ ዝመስለና? ሓጎስ ኣብቲ ዘይብልና ስራሕ፣ ኣብቲ ዘይበጻሕናዮ ደረጃ ትምህርቲ፣ ኣብታ ዘይብልና ምሳና ዘየላ ጓል፣ ኣብቲ ምሳና ዘየሎ ወዲ፣ ኣብቲ ምሳና ዘየሎ ኣቕሓ ንብረት ኣብኡ ዘሎ እዩ ዝመስለና። ስለዚ ንዕኡ ክንሃድን ደድሕሪኡ ክንጎይ ንነብር። ልክዕ ሓጎስካ ከም ጽላሎት ኮይኑ ቅድሜኻ ዝኸይድ ጽላሎት ጎይኻ ትቕድሞ ዲኻ? ኣይትኽእልን ኢኻ። ኤግዛክትሊ ከምኡ ድማ ደድሕሪ ኢሉዥን ይብልዎ፣ እዚ ምስ ጽላሎት ምጉያይ እዩ። ደድሕሪ ጽላሎት ተጎይኻ ደኺምካ ኢኻ ጠጠው ትብል። ስለዚ ከነስተውዕል ኣለና። ቀዳማይ እቲ ሶሳይቲ፣ እቲ ሕብረተሰብ ንሕና ዝዓበናሉ ወይ ሕጂ ንነብረሉ ዘለና ብፍላይ ምዕቡል ዓለም ሕጉስ መኣስ ትኸውን ኢኻ እዮም ዝብሉኻ። ኣብ ትምህርትኻ ዲግሪ ምስ ሰቐልካ፣ ሞያኻ ምስ ወዳእኻ፣ ስራሕ ምስ ረኸብካ፣ ካሪየር ምስ ገበርካ፣ ንስራሕ መናጀር ምስ ኮንካ፣ ኩሉ ግዜ እቲ ኣብ ኢድካ ዘየለ ምስ በጻሕካ ጥራይ ዘሎ እቲ ሓጎስ። ከምኣ እናበልካ እታ ገመድ ናትካ ትውዳእ ማለት እዩ። ከነስተውዕል ክንክእል ኣለና። እዚ እቲ ግጉይ መንገዲ፣ መንገዲ ሓጎስ ኣይኮነን። ሶ ተወሳኺ ካልእ ኣብ ቴሌቪዥንኩም ወይ ኣብ ዝኾነ ኣድቨርታይዝመንት ረኣዩ። ኩሉ ግዜ እንታይ እዮም ዝገብሩኻ? ነዚኣ ነገር እዚኣ እንተገዚእኻ ኢኻ ክትሕጎስ፣ ነዚኣ ነገር ተገዚእኻ እዩ ህይወትካ ምሉእ ክኸውን። Always they want you to chase their dreams, their things። ስለዚ ኩሉ ግዜ ነዚኣ እንተረኺብካ፣ ነዚኣ እንተረኺብካ እንታይ ማለት ብኻልእ ኣዘራርባ እቲ ምሳኻ ዘሎ ሕጂ ከሐጉሰካ ኣይክእልን እዩ ዝብል ሜንታሊቲ እዮም ዝሸጡልና ዘለዉ። እቲ ዘሕዝን ከኣ ንሕና እውን ሃንጎፋይ ኢልና ነቲ ሓሳቦም ተቐቢልና ንጥቀመሉ ምህላውና እዩ። ስለዚ ከነስተውዕል ክንክእል ኣለና። ሃፒነስ ወይ እቲ ሓቀኛ ሓጎስ ዝበሃል it is not something that comes from things you acquire, it's something that is built within you። እቲ ሓቀኛ ሓጎስ ዝበሃል ካብ ዝተፈላለዩ ነገራትን ፍጻሜታትን ኮሊልካ ትረኽቦ ዘይኮነ፣ ኣብ ውሽጥኻ ዘሎ ንውሽጥኻ ምስ ፈለጥካ ዝመጽእ ውጽኢት ምዃኑ እዮም እቶም ክኢላታት ናይ ሓጎስ ዘምጽኡልና። ኣይትጋገዩ። ቴሌፎን ወይ መኪና ወይ ገዛ ደሊኻ ምስ ረኸብካዮ ኣይትሕጎስን ይብል የለኹን። ትሕጎስ ኢኻ። እቲ ጸገም ግን ግዝያዊ ሓጎስ እዩ። ወርሒ፣ ክልተ ወርሒ፣ ዓመት ኣይጸንሕን እዩ ፍጹም። ራይዎ። ቴሌፎን ሓዳሽ ተደሊኹም ኣለኹም፣ በቃ ነዚኣ ክረኽባ ኣለኒ ገለገለ ትብል። ምስ ረኸብካያ in 2 days it's forgotten። The same ክዳን፣ everything ምስ ረኸብካዮ everything is meaningless። ምኽንያቱ እቲ ንነዊሕ ከሐጉሰካ ዝኽእል ኣብዚ ውሽጥኻ ዘሎ ካብዚ ዝወጽእ እምበር እቲ ትጭብጦን ትረኽቦን ዘለኻ ንብረት ኣይኮነን። እዚኣ ከነስተውዕል ክንክእል ኣለና። ቁጽሪ 2፣ stop complaining። My goodness፣ ምምራር ጀሚረ። ሓንቲ ካብቲ ሱር ሰዲዳ ዘላ ጸገም ኣብ ሕብረተሰብና እንተላ ምምራር። Like we really really complain a lot። ካብ መጠን ንላዕሊ ነማርር ዓይነት ሰባት ኮይንና። እቲ ጸገም ጸገማትና በርቲዑ፣ of course ብፍላይ ኤርትራውያን ጸገምና ቀሊል ኣይኮነን ይብል የለኹን ኣነ። ከነማርር ዘኽእለና ብዙሕ ምኽንያታት ኣለና፣ ይቕበሎ እየ ኣነ። እቲ ሕቶ ግን ምምራር ናትካ ወይ ናትኪ ዘምጽኣልካ ለውጢ ኣሎ ድዩ? I mean ከተማርር ተውዒልካሲ ገለ ነገር ይፍታሕ ድዩ? No, we know the answer። ከም ዘየጋጥም ንፈልጥ ኢና። ስለዚ እቲ ብምምራር ዝሓልፍ ግዜ እንታይ ክንገብረሉ ኣለና? ለውጢ ኣብ ምምጻእ ክንጥቀመሉ ኣለና። ለውጢ ምምጻእ ዘይከኣል እንተኾይኑ ክንመሃረሉ ክንነቕሓሉ ኣለና ማለት እዩ። ምኽንያቱ ሓደ ካብቲ ምምራር ምናልባት ኣብ ምምራር ግዜኻ ንኽተሕልፎ ዘገድደካ ምኽንያት ክኸውን ይኽእል እዩ። ስለዚ ካብ ኣብ ምምራር ግዜ ወሲድካ ነቲ ዘማርረካ ዘሎ ንክትፈትሖ ምብጋስ እቲ ዝበልሐ ነገር እዩ። It doesn't matter how bad your life is. ህይወትካ ወይ ህይወትካ ኣብዛ ግዜ እዚኣ ብዙሕ መሰናኽል ክህልዋ ክእል እዩ፣ ብዙሕ ጸገማት ክህልወካ ክእል እዩ። ብዘየገድስ ግን ስለ ዘማረርካ ዝውሰኸካ ነገር የለን። ስለ ዘማረርካ ዝጎድለካ ጥራይ እዩ ዘሎ። ስለዚ እንታይ ክብል ደልየ? ብዘየገድስ ኣብ ምንታይ ጸገም ኣለኻ ወይ የለኽን፣ ነቲ ምምራር ገዲፍካ ካብታ ኣጋጢማትካ ዘላ ጸገም ንኽትፈትሕ ንእሽተይ ዓቢ ስጉምቲ ክትወስድ ምብጋስ ልቦና ኣብኣ እያ ዘላ። ንሳ እያ ድማ መፍትሒ ከተምጻልና ትኽእል። A major difference between happy and unhappy people is the ability to appreciate what they have. ኣብ መንጎ ሕጉሳትን ዘይሕጉሳትን ዘሎ ፍልልይ እንታይ እዩ እስከ ገምቱ? ዓቢ ነገር ኣይኮነን። ኣብ መንጎ ሕጉሳትን ዘይሕጉሳትን ዘሎ ፍልልይ፣ እቶም ሕጉሳት በታ ዘለዋ፣ በቲ ዘለዎም ኣመስገንትን ዕጉባትን ስለ ዝኾኑ እዩ። ኩሉ ግዜ ኣብ ኢድካ ዘየለ እንድሕር ትደሊ ኣለኻ ኣይክትሕጎስን ኢኻ። ምኽንያቱ ኣብ ኢድካ ንዘየለ ክትምነ ስለ ትነብር። ነቲ ዘለካ እናመስገንካ ብኡ ሕጉስ ተኾይንካ፣ ብኡ ዕጉብ ተኾይንካ ግን ናብ ዝለዓለ ደረጃ ክትበጽሕ ትኽእል። እንታይ ይብል ኣለኹ? በቲ ዘለኩም ኣብኡ ደቅሱ ይብል ኣለኹም። ንዕኡ ግን ዕጋበት ክስምዓና ክኽእል ኣለዎ። ነቲ ካልእ ድማ ዕጉብ ሰብ ዝለዓለ ዕድልን ሓይልን ኣለዎ ነቲ ዝተሪፍዎ ዘሎ ንክረኽቦን ንክዕወተሉን። ስለዚ እዚኣ እውን ኣስተውዒልና ክንሪኣ ኣለና። Number 3, take full responsibility. ህይወትካ ክትዕሪ፣ ህይወትካ ክተስተኻኽል ክትደሊ ከለኻ ቀዳመይቲ ህይወትካ ተስተኻኺሉ ከም ዘየሎ ክትቅበል ክትክእል ኣለካ። ንክትዕርዮ ድማ 100%፣ 99% ይብል ኣለኹ፣ 100% ናትካ፣ ናትኪ፣ ናተይን ሓላፍነት ምዃኑ ክንፈልጥ ኣለና። ናይ ሰብኣይካ ሓላፍነት፣ ናይ ሰበይትኻ ሓላፍነት፣ ናይ ሓውኻ መሓዛኻ፣ ናይ ኣቦኻ ናይ ኣዴኻ ይብል የለኹን። ናትካ ወይ ናትኪ እቲ ሓላፍነት። ክሳብ ነዚኣ ነገር እዚኣ ኣትሪሩ ዘይተረዳኣና ህይወትና ክንልውጥ ክንዓቢ ከሸግረና እዩ። ዋላ እንተዓበና እውን ትርጉም ኣይክበናን እዩ። ንሰብ እናገደድካ ኣምሂርካዮ እንተተዓዊቱ ኢንጆይ ኣይገብሮን እዩ። ሜይቢ ኢንጆይ ይገብሮ ይኽእል እዩ። እቲ ዝለዓለ ሓጎስ ግን ኣበይ ዘሎ? ባዕልኻ ለይቲ ተንሲኻ ተጽንዕ ነርካ ዝበጻሕካዮ ዓወት፣ you really love it። ጽዒርካ ዝበጻሕካዮ ዓወት ኣይትርስዖን ኢኻ። ብዛዕባኡ ክትዛረብ ከለኻ ሰዓታት ኣይኣኽለካን እዩ፣ because you're so proud of that። ስለዚ ናይ ነብስኻ ሓላፍነት፣ ናይ ነብስኻ ሓላፍነት 100% ክሳብ ዘይወሰድኪ እቲ ትደልዮ ለውጢ ንኽብጻሕ ቀሊል ክኸውን ኣይኮነን። እቲ ኣብዚኣ ክንገድፋ ዘለና ምምራር፣ ምምራር ዘይኮነሲ ምንቃፍ። ክስቶ ከምዚ ገይርኒ፣ ክስቶ ስለ ዝኾነ ሓወይ ከምዚ ገይርኒ፣ ሓፍተይ፣ ሰበይተይ፣ ሰብኣየይ፣ ዓርከይ፣ መሓዛይ፣ ስድራይ፣ ኣቦይ፣ ኣደይ። ምናልባት ተጎዲእኻ ወይ ተጎዲእኪ ክትኮኑ ትኽእሉ ኢኹም። እዚ ቅቡል ነገር እዩ። እቲ ሕቶ ግን ንዕኦም ክትወቅስ ምንባር ንዓኻ ትሃሲ ኣለኻ፣ ንህይወትካ ትሃሲ ኣለኻ፣ ወላ ሓንቲ ለውጢ ድማ ኣየምፅኣልካን። ስለዚ ወቐሳ ዘምፅኦ ለውጢ ስለ ዘየለ ንጉሓፎ። ናብቲ ዘገድሰና ጉዳይ፣ ንሕና ኣበይ ኣተኩሮና ኣበይ ክኸውን ኣለዎ? ኣብቲ መፍትሒ ናይቲ ጸገምና ክኸውን ኣለዎ። ኣብቲ ጸገምና ክኸውን የብሉን። ዝበዛሕና ኣተኩሮና ኣበይ እዩ? ኣብቲ ጸገምና። ብኸመይ ኣጋጢሙ? መን ከምኡ ገይሩ? ዳርጋ ብዙሕ ትንተናታትን መርመራን ኢና ንገብር። ክንድኡ መርመራ ሓፍ ኣቢልና ኣብ መፍትሒ ገጽና እንተንገብሮ ግን ሽግርና ምተፈትሐ። ስለዚ instead of focusing too much on the problem, focus on the solution or searching for a solution። እቲ ናትና ኣተኩሮ ወይ ጠመተ ኣብቲ መፍትሒ ናይቲ ጸገምና እምበር ኣብቲ ጸገምና ክኸውን ኣይግባእን። እዚ ኸዓ ዓቢ ፍልልይ እዩ ዘለዎ። ኣብ መፍትሒ ዘተኮረ መፍትሒ ይረክብ፣ ኣብ ጸገም ዘተኮረ ኸዓ ጸገም ይረክብ ማለት እዩ። ካልኣይቲ፣ stop waiting for things to happen። ከምዚ ተኣምራት ተፈጺሙ ህይወትና ዝቕየር እዩ ዝመስለና ገሌና። ገሌና ወረካ ኣምላኽ ባዕሉ ገለ መጺኡ ነቲ ህይወትና ዝቕይሮ። No፣ ኣይትሓዙለይ፣ ኣምላኽ ክቕይሮ ኣይኮነን ህይወትና። Never, it's not gonna happen። ኣምላኽ ንመን እዩ ዝሕግዝ? ንዝሰርሑ ዘለዉ። Where do I know it? I know it in my life። ምስ ኣምላኽ ስራሕ ወይ ኣምላኽ ኣይኮነን ቆጺሩኒ ዘሎ ኣብ ስራሕ። Of course፣ ሕጂ ናይ ኣምላኽ ንግደፎ እሞ ኣብ ካልእ ትንተና ክእቱ ይደልን እየ። ኣምላኽ ግን ንመን ይሕግዝ ይፈልጥ ኣነ? ንዝሰርሑ። That I know for sure። ብዘየገድስ ሓደ ሰብ ሓፍ ኢሉ ክሰርሕ ተጀሚሩ ኣብ መንገዲ ሓደ ነገር የጋጥሞ። My goodness፣ ዕድለኛ እዩ። No፣ ዕድለኛ ኣይኮንካን። ኣምላኽ እዩ ኣብቲ መንገድኻ ኣቐሚጥዎ። Why? ምኽንያቱ ኣምላኽ ክትሰርሕ ምስ ተበገስካ እዩ ዝሕግዘካ። ኣብ ሳሎን ኮፍ ኢልካ ከለኻ ቴሌቪዥን እናረኣኻ ኣይኮነን ዝሕግዝ። ኣብ ቴሌቪዥን ኮፍ ኢልኩም ትጽልዩ ተለኹም you're making a mistake። ኣምላኽ ኬድኩም ስርሑ እዩ ዝብል። እንተሰሪሕኩም ኣብኡ ክሕግዘኩም እዩ። ተዘይሰሪሕኩም ግን ኣይሕግዝን እዩ። So we have to know that. ካልኣይ ተወሳኺ ኣብዚ ከነጥርዮ ዘለና ማይንድሰት ወይ ከዓ ብሊፍ ሲስተም፣ ኣተሓሳስባ ናትና ሲ እንታይ ክብል ኣለዎ? ህይወተይ ሲ፣ ናተይ ህይወት ክትቅየር ተኮይና፣ ናተይ ህይወት ክትፅብቕ ተኮይና፣ ኣነ እየ ምንጪ ናታ፣ ምንጪ እቲ ምቕያር ኣነ እየ ክኸውን ዘለኒ። ኣነ እየ ዝብል እምነት ክሳብ ዘይብልካ ብምንም ተኣምር። ሓደ ለባም ሰብ እንታይ ኢሉ ምሂሩ? ኣብ ህይወት ክትዕወት ተደሊኻ ኣቦኻን ኣዴኻን ከም ዝሞቱ ጌርካ ሕሰቦም፣ ኣሕዋትካ ብምሉኦም ከም ዝሞቱ ጌርካ ሕሰቦም። ሽዑ ህይወት ባዕልኻ ጥራይ ኢኻ ክትወፃ ዝብል ሜንታሊቲ ተመቲካ ሽዑ ኢኻ ትዕወት ኢሉ የማኽር ነይሩ። Which is not really, really far from truth. እቲ ኣብ ነፍሱ ኣነ እየ ምንጪ ናይ ለውጠይ ዝበለ እዩ ኣብ ዝለዓለ ደረጃ ናይ ዕቤትን ናይ ለውጥን ክበፅሕ ዝኽእል ማለት እዩ። ህይወትና ክንልውጥ ክንብል ከለና ኩሉ ግዜ ዘረባ ጥራይ ክኸውን ይኽእል እዩ። ህይወትካ ክትልውጥ ድሕሪ ኮይንካ ግን ፕላን ክህልወካ ኣለዎ። ፕላን ክተውፅእ ክትክእል ኣለካ። ኦርጋናይዝድ ክትከውን ኣለካ። ነገራትካ ስርዑነት ከትሕዞም ክትክእል ኣለካ። ግዜኻ መደብ ክትገብረሉ ክትክእል ኣለካ። ምኽንያቱ እቲ ቅድሚ ሕጂ ዝገበርካዮ ብምሉኡ ኣብዛ ሎሚ ኣብፂሑካ ኣሎ። ኣብዛ ሎሚ በፂሕካዮ ዘለኻ ቅድሚ ሕጂ ዝፈለጥካዮን ዝገበርካዮን ድምር ናቱ ህይወትና ኣብዚ ሕጂ ኣላ። ካብዚ ሕጂ ንቕድሚት ክቕየር ተደሊናዮ ነቲ ንገብሮ ዝነበርና ተደጊምና ክቕየር ኣይክእልን እዩ። We should be aware of this. እቲ ህይወትና ክቕየር ንደልዮ እንተለና ኣካይዳና፣ ኣጠቓቕማ ግዜና፣ ሓይልና፣ ኤነርጂና ኣጠቓቕሙ ክንቅይር ክንክእል ኣለና። እዚ እንተተቐይሩ ውፅኢት ናቱ ክቕየር ስለ ዝኽእል። So the chaos in your life, to end the chaos in your life፣ ኣብ ህይወትና ዘሎ ዕግርግር ዶ ክንብሎ፣ ዕግርግር ወይ ሽግራት ክንብሎ ክቕየር ተኮይኑ ቀዳማይ ነገራትና ብስርዓት ወይ ናቱ ስርዓት ከነትሕዞ ክንክእል ኣለና። ስለዚ እቲ ስርዓት ምስ ሓዝናዮ ነገራት ብስርዓት ክፍፀሙ እንተጀሚሮም ድምር ናይቶም ፍፃሜታት ዝለዓለ ውፅኢት ከምፅኡልና ይኽእሉ። እንታይ ማለት እዩ ሕጂ ስርዓት ክንብል ከለና እንታይ ማለትና እዩ? ናምበር 1፣ እቲ ክትገብሮን ክትበፅሖን ወላ ክትገብሮ ትደሊ ዘለካ ቅድም ፀሓፎ። Just write it down. ሎሚ እንታይ እንታይ ክትገብር ኢኻ ወይ ድሕሪ ሰሙን እንታይ ክትገብር ኢኻ ኖት ምፅሓፍ ንልመድ። ሓደ ሓደ ሰባት እንታይ ይብሉኒ፣ ብጣዕሚ እየ ዝርስዕ። ስለምንታይ ንርስዕ? ኖት ስለ ዘይንፅሕፍ። ርእስና ኩሉ ባዕሉ ክዝክሮ። ኣብ ኤርትራ ከለና ማራ እየ ዝዝክር ነይረ ንብል። ሓቂ ክነግረኩም ኣብ ኤርትራ ውሑድ ነገር እዩ ዘጋጥም ኣብ ህይወትና። ንግሆ ተንሲእና ክሳብ ፀሓይ ትዓርብ ውሑድ ፍፃሜታት እዩ ዘጋጥም። ኣብዚ ሕጂ መድረኽ ዘጋጥም ዘሎ ኩነታት ኣብ 50 ዓመት ወይ ኣብ 30 ዓመት ኣብ ኤርትራ ኣየጋጥምን ነይሩ። ንግሆ ተንሲእኹም ኣብ ሶሻል ሚድያ ሕልፍ ክትብሉ ከለኹም ኣብ ሙሉእ ዓለም ዘጋጠመ ነገራት ሕማቑን ፅቡቕን ርኢኹም ኣለኹም። ዜና እንተወሊዕኩም all about the world ዘጋጥም ዘሎ ትርእዩ ኣለኹም። በቲ ተሪኢኹም every interaction ንሕና ንገብሮ ዘለና ብዙሕ ኢቨንትስ ኣብ ዓለም ዘጋጥሙ ዘለዉ ኢና ንርኢ ዘለና። ስለዚ ሓንጎልና ብዙሕ ኢንፎርሜሽን ይመፆ ኣሎ። ነዚ ኩሉ ኢንፎርሜሽን ኣብ ልዕሊኡ እታ መፍትሕ ኣበይ ከም ዘቐመጥካዮ ክዝክሮ ኣይክእልን እዩ። ናተይ ፀገም እየ ዝነግረኩም ዘለኹ። ስለዚ ነገራት ስርዑነት ክገብሩ እንተኮይኖም ክንፅሕፎም ክንክእል ኣለና። ንኣብነት ድኳን ንኸይድ ኣለና፣ እንታይ ጎዲልና ኣሎ ከይንፈልጦ ንኽእል ኢና። ምኽንያቱ ኣብ ሱፐርማርኬት ምስ ኣተኹም ክንደይ ንብረት ኣሎ? Endless number። ምኽንያቱ ኣብ ኤርትራ ድኳን ናይ፣ ኣብነት ኣብ ገዛውትና ድኳን ናይ ጀብር እያ ነይራ። ድኳን ናይ ጀብር ዘለዎ ንብረት ኣነ ብቁፅሪ ፈልጠን እየ ኩለን። ሓደ 15 ሳብና ክፅብፅበልኩም ምኸኣልኩ ነይረ፣ ግን ገዲፈ ኣለኹ ደሓን። እንታይ ማለት እዩ? ኣብኡ ከይደ ክጋገ ይክእል እየ። ዘለዎ ንብረት ውሑድ እዩ። ኣብ ሱፐርማርኬት ኣብዚ ተኣቲኻ ግን there are 100,000 products there። እቲ ኩሉ ብዝሒ ምስ ረኣኻ እንታይ የድልየካ ትርስዕ፣ ዘየድልየካ ሒዝካ ድኻ ክትከይድ ኢኻ፣ ንዘድልየካ ክትርስዕ ኢኻ። ስለዚ ፀሓፎ ዘድልየካ ሾፒንግ ሊስት፣ እዝን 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 ከድልየኒ እዩ ትብል። ኣብ ካልእ ቆፀራታት፣ ዕለታት፣ መዓት ቆፀራታት እዩ ዘለና፣ ክንፅሕፎ ክንክእል ኣለና። ክንገብሮ ዘለና ንጥፈታት ክንፅሕፎ ክንክእል ኣለና። ካልኣይ learn to use calendar። ሓንቲ ቪድዮ ገይረ ኣለኹ ኣብ ድራር ሾው ከመይ ጌርካ ካላንደር ክትጥቀም ትኽእል፣ ኬድኩም ረኣይዋ። ምኽንያቱ ድሕሪ ሰሙን፣ ድሕሪ 3 ሰሙን፣ ድሕሪ 4 ሰሙን ዘሎ ቆፀራታት ክንሕዞ ኣይንኽእልን ኢና። ካላንደር ተዘይብልና ዋላ ሓንቲ ክንገብር ኣይንኽእልን ኢና። እዚኣ ቴሌፎን እዚኣ ኣብ ቴሌፎነይ ቀዳማይ ስራሕ ናታ ካላንደር እያ። ካላንደረይ፣ እዚ ቴሌፎን እዚ እንተዘየለ ካላንደረይ ኩሉ ፋሕፋሕ ኣትይዎ ኣሎ። ስለዚ ካላንደር ክንጥቀም ክንክእል ኣለና፣ ግዜና ፅቡቅ ጌርና ክንገብሮ። ሳልሳይ avoid procrastination። ፕሮክራስቲኔሽን ዝበሃል ሎሚ ክገብሮ ዝግባኣካ ንፅባሕ ከተሕልፎ ከለኻ ፕሮክራስቲኔሽን ይብልዎ። እዚ ከዓ ሓደ ምልክት ናይቶም ኣብ ህይወት ክዕወቱ ሽግር ዘለዎም ሰባት እዩ። ምኽንያቱ ሎሚ ክትገብሮ ዝግባኣካ ሎሚ ክውዳእ ዘሎ ብዝተኻእለ መጠን ብዘይ ምኽንያት ንፅባሕ ኣይነስቅር። Four, put things in a fixed spot so that you don't keep searching for them. መፍትሕ ናይ ገዛኻ ቦትኡ ፍሉጥ ክኸውን ኣለዎ። ቴሌፎንካ መቐመጢኣ ፍሉጥ ክኸውን ኣለዎ። እቲ ዘድልየካ ንብረት መቐመጢኡ ፍሉጥ ክኸውን ኣለዎ። ንነፍሲ ወከፍ ቦታ ናቱ ደስቲኔሽን ቦታ እንድሕር ሂብካዮ ኦርጋናይዜሽን እዩ። ምኽንያቱ መፍትሕ ኣብ ዝኾነ ኣበይ ኣሎ ኢልካ ኩሉ ግዜ ትደሊ፣ ፒሮ ኣበይ ኣላ፣ ጥራዝ ኣበይ ኣሎ፣ በቦትኡ እንተጌርካሉ ግን ሓንጎልካ ኣብኡ ከሎ ታክ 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 ክኸይድ ይኽእል። ስለዚ ዘየድሊ ስትረስ ኣይትፈጥረሉን ኢኻ። ንግሆ ብዛዕባ ትምህርቲ ክትሓስብ ዝግባእካ ብዛዕባ መፍትሕ እናሓሰብካ ትብገስ ወይ ብዛዕባ ፒሮ ወይ ብዛዕባ ቦርሳ፣ it doesn't help። ስለዚ እዚ ክንኣልዮ ክንክእል ኣለና። Number 5, get rid of things you don't need. Clutter or decluttering ይበሃል እዚ። ኣብ ገዛኻ ዘየድልየካ ጓሓፍ ክእለ ክኽእል ኣለዎ። ናይ ጓሓፍ እብል ኣለኹ፣ ንብረት ዘየድልየካ ኣይተምፅእ ኣብ ገዛኻ። ምኽንያቱ ኣብ ህይወትካ ፀገም ኢኻ። ገዛኻ ውሑድ ንብረት ተለዋ ሰላም ኣለካ። እዚ ሕጂ ሲምፕል ላይፍ ዝበሃል ዓቢ ሙቭመንት ተጀሚሩ ኣሎ። ብዙሕ ሰብ ዘየድልዮን ስትረስ ዝፈጥረሉ ንብረት እዩ ዘለዎ። ምኽንያቱ ሰለስተ መኪና እንተለዎ ሰለስቲአን ፅሬተን ኢንሹራንሰን ገለመለ ሕሰቦ። ኣብነት እየ ዝህበኩም ዘሎ። ኩሉ ነገራት ኣብ ገዛኻ ዘሎ ፅሬት ምክንኻን ኩሉ እዩ ዘድልዮ። መጠን ብዙሕ ንብረት ዘለካ መጠኑ ብዙሕ ግዜ ከድልየካ እዩ ንዑ ንኽትዕቅቦ። ስለዚ እንታይ እዩ ህይወትካ ኩሉ ግዜ ስትረስ ዝውስኸልካ ነገር ጌርካ ኣለኻ። ስለዚ ዘየድልየካ ምእላይ ልመድ። Number 5, manage your money። ሕቶ፣ ኣብ ሓዳር ቀዳማይ ጠንቂ ናይ ፍትሕ እንታይ እዩ ትፈልጡ ዶ? ኣብ ሙሉእ ዓለም፣ ኣብዚ ምዕራባዊ ዓለም ሪሰርች እቲ ቀዳማይ ጠንቂ ናይ ፍትሕ ገንዘብ እዩ ኢልዎ። እቲ ገንዘብ እኹል ስለ ዘየለ ወይ ብፅቡቕ ኣጠቓቕማ ስለ ዘይፈልጥ ሓደ ነቲ ገንዘብ ኣብ ዘየድሊ ቦታ የጥፍኦ እሞ እቲ ዘይምርድዳእ ይዓቢ፣ ሽዑ ምፍልላይ ይጅምር። I think ኣብ ሕብረተሰብ ናትና ኣብ ደገ ዘሎ ብዙሕ ዘረባ ዘድልያ ኣይመስለንን። ገንዘብ ቀዳማይ ጠንቂ ናይ ዘይምስምማዕን ናይ ምፍልላይን። Of course ናትና ናይ ጸዓዱ ንፈላለዩ፣ ጸዓዱ ገንዘቦም ኣብ ምሕሻሽን ገለን ከጥፍዎ ከለዉ ናትና ኸኣ ኣብ ሓዋላ እዩ ዝጠፍእ ዝበዝሐ ገንዘብና። ስለዚ ፍልልይ ኣለዎ እሱ። በቲ ኮይኑ በቲ ግን እንታይ እዩ እቲ ጸገም? ገንዘብ ስለ ዝኾነ ኣፈታትሓ ናቱ ክንፈልጥ ኣለና። ስለዚ learn to save money every day። ነፍሲ ወከፍ መዓልቲ ገንዘብ ኣብ ምቕማጥ ኣብ ምውህላል ክንበላሓት ክንክእል ኣለና። ብኸመይ ገንዘብ ሴቭ ክንገብር ንኽእል ዝብል ሓሳብ ክህልወና ኣሎ። Save a portion first, then pay for your bills። ኩሉ ግዜ ካብተን ትረኽበን ገንዘብ ነታ መጻኢኻ ኣቐምጠላ፣ ዝተረፈ ድማ ነቶም ክኽፈሉ ዝግብኦም ትኸፍል። What you know about money brought you so far። ክሳብ ሕጂ ዝፈለጥካዮ ብዛዕባ ገንዘብ ውፅኢት ናይቲ ኣፍልጦ ናይ ገንዘብካ ኣየናይ እዩ? ባንክ ኣካውንት ናትካ እዩ። ኣብ ባንክኻ ዘሎ ገንዘብ ውፅኢት ናይቲ ኣፍልጦ ኣብ ገንዘብ ዘለካ እዩ። ፅቡቕ ኣፍልጦ ተለካ ፅቡቕ ባንክ ኣካውንት ኣለካ፣ ፅቡቕ ባንክ ኣካውንት ዘይብልካ ከዓ ኣፍልጦኻ ኣብኡ ኣብፂሒካ ኣሎ። ስለዚ ንዘሰይም ልክዕ በቲ ዘለኻዮ እንተቐፂልካ ገንዘብካ ከምኡ ኢሉ ክቕፅል፣ ቁፅሪ ኣይክቕየርን እዩ። ስለዚ ክንጥንቀቕ ክንክእል ኣለና። ዝለዓለ ዕቤት ኣብ ቁጠባ እንተደሊና ኣተሓሳስባና ክንልውጥ፣ ናይ ገንዘብ ኣተሓሕዛ ትምህርቲ ክንወስድ ኣለና። ብዙሕ ቪድዮታት እውን ገይረ ኣለኹ፣ ኣብኡ ረኣይዎ። ተወሳኺ ስፐሲፊክ ገንዘብ ከመይ ጌርካ ትሕዞ፣ ከመይ ጌርካ ተዋፍሮ፣ ኣብ ዝተፈላለየ ነገራት ምሳኻ ክኸዱ ዝኽእሉ እሞ ንመጻኢ ዕቤት ከምጽኡልካ ዝኽእሉ ኮርስ ኣለና ኣብዚ ድራር ህይወት ዝብል ርኢኹም ክትመሃሩ ትኽእሉ ማለት እዩ። እቶም ንመጀመርያ ኣብዚ ቻነል እዚ ትመፁ ዘለኹም እንኳዕ ናብዚ ኮሚዩኒቲ ናትና ኣምፅኣኩም። ሽመይ ጆርጆ ድራር ይበሃል። ኣብዚ ጂ ድራር ዝበሃል ቻነል ኣተሓሳስባና ክልውጥን ክዕብን ዝኽእል፣ ኣተሓሳስባና እንተዓብዩ ድማ ቁጠባና፣ ህይወትና፣ ሓጎስና ኩሉ ክዓቢ ከም ዝኽእል እየ ዝኣምን። ስለዚ ኣብዚ ቻነል እዚ ብዙሕ ክጠቕመኩም ዝኽእል ትሕዝቶ ኣሎ እሞ ኣቲኹም ተማሃሩሉ፣ ተለወጡሉ፣ ዕቤት ድማ ከምፅኣልኩም ይኽእል እዩ። ዝያዳ ልዕሊ ትምህርቲ ከነተግብሮ እንተጀሚርና እዩ ዕቤት ዝመፅእ። ምፍላጥ ፅቡቕ እንድዩ፣ ከተተግብሮ ተጀሚርካ ግን ዝለዓለ ደረጃ ናይ ምፍላጥ ይበሃል እሱ። እቶም ከም ወትሩ እናተምሃርኩም ትዓብይሉ ዘለኹም ቀፅልዎ። ዕቤት ጌና ጌና ክንበፅሖ ዘለና ኣይተበገስናሉ እውን ኣለና። ስለዚ ንላዕሊ ገፅኩም ቀፅሉ። ከም ወትሩ እቶም ብኮሜንት ብዝተፈላለየ ተተባብዑኒ ዘለኹም ወይ ንካልኦት እውን ተተባብዑ ዘለኹም ፕሊስ ቀፅልዎ። እቲ ናትኩም ኮሜንት ብጣዕሚ እዩ። መብዛሕትኦም ነቲ ቪድዮ ዝርእዩ ነቲ ኮሜንት ብምሉእ እዮም ዘንብብዎ ከም ዝነግሩኒ። ስለዚ ኣነ እውን ከምኡ ፀሓፉ፣ በቲ ናትኩም ስራሕ እውን ንሰባት ተተባብዑ ኢኹም። ስለዚ ቀፅልዎ ይብለኩም። ንካልኦት ሰባት ኣብ ህይወቶም ሽግር ዘለዎም ወይ እዛ ቪድዮ ክትሕግዞም ትኽእል ድማ ሼር ግበርዋ ይብለኩም። ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ኣብዚ ቀረባ ግዜ ክሳብ ንራኸብ ደሓን ቀንዩ። ቻው።